ክልተ ጫፋት ተጋዳላይ ይምሓረኒ ካብ ዳንዴ ናብ ምዕራብ ወጀራት አቋሪጹ በታ ኩናት ዘይፍለያ ምሽግ ከባቢ ሕዋና አቋሪጹ መረሸ ሳምረ ምስ አተወ እቲ ጉዕዞ ኣብ ሳምረ ጠጠው ክብል ብሬድዮ ተነበሩ ኣብ ሳምረ ዕረፍቲ ወሲዶም በቢቦቱኡ ሓደ መዘናግዒ እንዳገበሩ ጓይላ ቴብ ገለ ማለት እዩ ተጋዳላይ ይምሓረኒ ግን ሓሳቡ ናብ ዳንዴ መረሸ ወይ ዛብፂት ከመይ ኮንትኾን ድማ ህፃንያ ዋይዛ ጀግና አይትሙት ብዙሕ ታሪክ ትሰርሕ ትኽእል ጀግና እያ በለ ተጋዳላይ ይምሓረኒ ብሓደ ወገን ብጻይነት ብሓደ ወገን ተፈጥሯዊ ቁም አካላታ ዕሸል እድሚአን ስምዒት ውሽጣዊ ተፈጥሮአን እንዳሓዋወሰሉ ናብ ዘይደለ ሓሳብ ተሓለ ናብ ፖርስኡ ሓሰስ ኢሉ ቢሮኡን ደፍተሩን አልዓለ ናብ ዝኸበርክ ብፂት ጓል ኣስቢኤለ ሰላም ከመይ ኣለኺ ፈለማ ወያናይ ሰላምታይ ይብፅሕኺ ክብል ይፈቱ ብፂት ኣነ ካባኺ ካብ ዝፍለ ጀሚረ ሕልናይ ዕረፍቲ ኣይረኸበን ንምዃኑ ቁስሊ ክሕሸክ ደሎ ከም ዝሕሸክ ተስፋ ይገብር ርኢኺ ብፂት ምግዳልና ግድን እዩ ምግዳል ግድን እንተኾይኑ ምስዋውን ግድን እዩ ግን ብፂት ንስኽ ሳይትሞቲ ብርግፅ ብፃይነት ሓደ ብፃይ ካብቲ ብፃይ ዓብሊፅካ ምርኣይ ኣይከኣልን ነዚ እውን ኣኺ ዘለኒ ርህራሄ ንኻሊእ ብፃይ ስለዘይብለ ይኮነን ብፂት ኣነ እንድዒ ንዓኺ መስዋዕቲ ኣይምነየልክን ቤዛኺ ዓደረኺ ኣይትሙቲ ጸላኢና ብርግፅ ክድምሰስ እዩ ስለዚ እስካብ ጽባሕ ክትህሉ ይግባእ ብፂት ብርግፅ ኣብ ቃልሲ ነብስኻ ምሕላው ዝበሃል ነገር ከምዘየለ ይፍለጥ እዩ ግን ጭንቀት ዓይነቱ የፅሕፈልኪ ዘለኹ በሊቻው ቃልስና ነዊሕን መሪርን እዩ ሓወትና ናይ ግድን እዩ ኢሉ ፅሒፉ ይወስደልና እሞ እታ ደብዳቤ ናብ ጓል ኣስቢኤለ ትበፅሕ ጓል ኣስቢኤለ ነታ ደብዳቤ ምስ ኣንበበት እዊ ብፃይነት ዘይፈለጥካ ብፃይካ ብብፃይነት ጥራሕ ይሕለቐልካ ንግዚኡ መልሲ ኣይፀሓፈትን ይኹን እምበር ኣብ ውሽጣን ተጋዳላይ ይምሓረኒ ዓብዪ ቦታ ረኺቡ ከም ዝግበር ክኢሉ እዩ ጓል ኣስቢኤለ ፍሉይ ጠመተ ዝወሃባን እያ ነይራ ምክንያቱም ብዕድሚያ ኣዝያ ንእስቲ ካብ ምዃና ጓል ኣንስተይቲ ካብ ምዃና ድማ ንቐፃሊ ተስፋ ዘለዋ ጀግና ምዃና ካብ ታሕተዋይ ሰራዊት እስካብ ላዕለዋይ ሓላፍቲ ፍቅሮም ምግላፅ ጥራሕ ዘይኮነስ ኣዝዮም ይሕብሕብዋ ነበሩ ጓል ኣስቢኤለ ድሕሪ ውሱን መዓልትታት ቁስላ ስለ ዝቐነሰ ምንቅስቓስ ጀመረት ጓል ኣስቢኤለ ብኩናትን ወታደራዊ ገልታዕታዕ ዝማሰነ ኣካላታ ኣብ ሕክምና ዓረፍቲ ብምርካቡ ጽባቐ ብዘይመነፅር ዝረአ ዕንበባ ኾነ ኣብዚ እዋን ንጓል ኣስቢኤለ ዘይጥምት ተጋዳላይ ነበረን ተጋዳላይ ጥራሕ ዘይኮነስ ኣብቲ ከባቢ ዝርከቡ ገባራት መናእሰይ እውን ምስ ጓል ኣስቢኤለ ወግዒ እንተጀሚሮም ጨኪኑ ዝኸይድ የለን ብዙሓት ተጋደልቲ ድሕሪ ዓወት ምስ ጓል ኣስቢኤለ ንምምርዓው ብልቦም ከይተመነዩ ኣይተርፍን ግን መሊሶም
نبعلم زحتون أي تسأنو مكنياتهم أوان برتاو قلسيو عب قدميخا حوي بحوي استداراربا بومبي رقيسكا تيت رقيسكا تانكن أوروبلان زنسنسالو أوانيو بخالق وكن دما عوضنا نايقدني سلازي دحر عوض سلام كله حدار كمسرتن قدنيو حدار من مسرات سيترف مسكوارس بإله أويتن أدواتا إفوان بومبي مسلا قرصي أكالاتا أملاخ نبينا سرح سوعالات مسل كاب كله بالعليو حلول لسانان بسالات تحساسبان زبلوهم بصحاتيو قالس بإله دحري وسون صانحيت ناب مقالة كتور تقبره مقالة مؤماي اندات علاقات توسخي عرفتين حدوري توهبا قالس بإلقن كل التسومن مسكبرات قعصو قرتت طميت كعقلتم حلفكا نتيوش تاز تقيمتو صلائي عبسبان عود حلفكا ساينساوي مبرق أوريد اللوم مسكتلتكا معبلكا عبدفعهم عتيقا علل ملحسو من كسو صلاتخا ختبل نافقت سلاسي وحات مشتن حاوي إيا أنا ناب أعادي كخدية اندابلت نمرحتا دك أساس أنكتو حتى أتمليش لادما عادوا أبو جرات أبا صحفت عريفة سلاز نبرت نابو تلأخت وخلاص بإلي نقو صحفتي أتيام لتحيلي مشت ناب سامرة تبكست قعسو تقادلتي كل شاب صلمات برخاز بزحويو كاب صحفتي ساعات كلتا خبابي تبكسا كبابي ساعات سلسة عتقيح حليفهم عتوجو تزقع وخلاص بيل حزي أبينا زلنا بلد نحنتي بتيتا عتقيح حلفنا لنا بلدتا يشتن حلف فيلا وخلاص بيل رحت بخلو أكلاتان دا وحزة انقصقاس أنتم حلف فيلا أب حدا من مسالك كوف بلد ويو مسرع مقراء زي فقد بسيت انتاي كدو بلا أقرب أزركب تقدالي ملسي كتبوي كالتن اتا حيلي أبزرلا توبرخ تبخلت وعلاس بإلكن ملسي كتبوي كالتن صوت يا أخي دخمو والا قدمو الراكي كتحانتيا تبكيسا بلا مرحي حيلي قتلو بقى بصوت قريزا دالو سكابنا بزحاشة خبابين متصح خنصورا نخقل إنا بلا وعلاس بإيل مرسيكي هابت تصنيحا قريزانا بتقرأ مستتسقعا تسيعا قعسة جمرت وعلاس بإيل كاب تابوتا جميرا عدي مسنو سكاب تبتصح زخوان حتو يخون ملسي عايسمعتن بصوت بحجي وجع حزي نشكما كساب مفقاد حليفهم نعم اتحقاربو مس بصحو بصوت صبقو يزلخو طرح زخوان حتو اي تحتوتني بلد حوسي محزنتا كفيقوم دو سوق يلون قصالو لتحيلي كتقع عز حديرا من داف أقواريصا مس شكبابي حيوانا سيجيرا صفقو مس بصحت عدلاي بوتا حيزاك تعرف تجبره عب عرفتي كلو بسو حيصنحن ريدو تدوله على حيلي كوسخكم يو
ካብኡ ድማ ናብ ሕዋነ ክትምለሱ ኢኹም ዝብል ቀጢን መምርሒ ወረደ። ሓይሊ በዓል ጓል ኣስፒኤል ኣዝዩ ጠንካራ ሓይሊ ምዃና ትፍለጥ እያ። ስለዚ ኣብ ምሽግ ዝተባሃለ ቦታ ድፋዕ ክትሕዝሞ ካብ ኣላጀ ዝመጽእ ጸላኢ ክትከላኸል መምርሒ ተዋህባ። ክትዕርድ ድማ ተገበረ። ብግመሉ ዝመጽእ ካሊእ ሓይሊ ድማ ገረብ ሸላላ ከባቢ ክትዕርድ ተገበረ። ኣጠቓላሊ ካብ ገረብ ሸላላ እስካብ ምሽግ ኣዳልያ ዝበሃል ወታደራዊ ግዝኣት ቦታ ተተሓዘ። ኩሉ ተጋዳላይ ዝኾነ ሰብ ከይኽሽፎ ዓብዪ ጥንቃቐ ተገበረ። ሓይሊ በዓል ኣይምሓረኒ ምስ ካልኦት ሓይልታት ኣብ ሕዋነ ገማግም ዝዓረድሉ ምኽንያት ደርጊ ካብ መቐለ ናብ ማይጨው ዝጓዓዘሉ ኮንቮይ ኣዳልይዎ ምንባሩ እኹል ሓበሬታ ተረኺቡ ስለ ዝነበረ እዩ። ከምኡ ዝተገበረ ወታደራት ደርጊ ከምቲ ወትሩ ዝገብርዎ ካብ ኣላጀ ዝወረዱ እስካብ ሕዋነ ዘለዉ ገማግም ሸፊኖሙ ነይሮም። ካብ ዓዲ ጉዶም ዝመፁ እስካብ ሕዋነ በፂሖም ኣለዉ። ተጋደልቲ ነቲ በቢ ገማግም ቦታ ሒዞም ዘለዉ ሰራዊት ደርጊ ዓብዪ ግምት ኣይሃብዎን። ኡፍ ምሸት ዝተጀመረ ወጥሪ መሬት ክወግሕ ቁርቢ ተሪፍዎ። በላን ምግልባጥ ደልዩ ቃንሳ ኣይከላብጥን እንዳበሉ ሕራይ ናትካ ንገረኒ በለቶ መሊሳ። ኣነ ክነግረኪ ፈለማ ንስኽ ንገርኒ በላ። ተጋዳላይ ይምሓረኒ ብውሽጡ ብስልጣን ብደረጃ ትምህርቲ ብኻሊእ ውህብቶ ካብ ዝበልፆ ተጋዳላይ መሪፃ ክትከውን እያ ኢሉ ብውሽጡ ብስቅኣት ተመሊኡ ቁርፁን ምፍላጥ ዝዳሎ ይመስል። ግን ድማ ውሽጡ ተሓንጊድዎ ዝመፅእ ዓላማ ኩነታት ዝድርኡ ቅድሚ ምፍላጡ ስለ ፍቅሪ ምሕሳቡ ህሊንኡ ዝቁርቁሖ ዘሎ ምዃኑ እንዳተፈለጡ ኣንታ ብፃይ ኣነማ ተጋዳሊት መመረፅኩ ኢላ ብነዊሑ ተንፈሰት። እሞ ኸድኣ በለ እሞ ኸሞ ተጋዳላይ ዘይመርፀሉ ኣለኒ በለቶ ሕዝውን ብነዊሑ ተንፊሳ። ንምንታይ ብፅኢት በላ ብጣዕሚ ዝፈትዎ መታዕቢት የለኒ ናቱ ኩነታት ክፈልጥ ኣለኒ በለቶሞ ናብታ ኣብ 2 ወርሒ ከይመልአ 2 ግዜ ዝተወቕዐት ጡባ እንዳርአየት ብሓሳብ በርሒቓ ወፈረት። ተጋዳላይ ይምሓረኒ እውን ኣነ ኸደኣ መታዕቢተይ መዓዝ ረሲዐ ክረኽባ ስለ ዘይከኣልኩ እምበር በለ ሓውሲ ሓዘን ዝተመልኦ ኣዘራርባ። ንሱ ዝሓቅኻ ኩሉ ሰብ ዝመፁ ምስ ሰብ ዝዓበየ ወዲ ህዝቢ እዩ በለቶ። ሓሳቡ እክብ ኣቢላ ናብ ዝነበሮ ወግዒ ምልስ በለሞ ዓርክኺ እንተዘይረኺብክዮ ግን ተጋዳላይ ትምልኦ ማለት እዩ በላ። እሱ ደኣ ኸመይ ጌርካ ኣብ ሕቶ ትእትዎ? ግን ካብ ዝገርመካ እስካብ መወዳእታ ዝፅበዮ ሰብ እዩ ኢላ ናብ ሓሳባ ተመለሰት። ሞ ወይ ወዲ ሰብ ኣብ ቀልቀል ሞት ተቐልቂልካስ ብዛዕባ ሓዳር ኣብ ሓዊ መሳልል ኮይንካ ብዛዕባ ቀፅሎ ዘሎ ህድሞ ተወግዕ ንእስነት ግዴታ እዩ ማለት እዩ። ብፅኢት ኣውግዕባ በላ ገዲፋቶ ናብ ሓሳባ ከይጠሓለት ተረዲእዎ ቅፅል ኣቢሉ ኣንቲ ብፅኢት ኣነስ እዛ ሽምኪ ንፈለማ እዋን እየ ዝሰምዓ ዘለኹ ዳሕራይ ድማ ክትፅብቕ ስጋ ብፆት ብሓቀይ በላ ፍሽኽ እንዳበለ። ንስኻ ድማ ናትካ ዘይፈለማ እዩ
بلتو بعصفة أنت بزيد أتقلدي أي محار الناس حدش يمثل شنبعراي انديو يمثل سؤال كدو نغرنا بلا أنت بزاي تحركنو وحيو بلتو نابز حلف عوضات اندات ملست حراي جمر ليسكي بلا